wife, you know. Let me, They are cheating, you know, they are cheating. Okay, let me So she's my wife, you know. I get that. Long time, 12 years she's my wife, you know. Don't worry, don't. ሎሚ ካብ ዓዲ ተመሪዑ ዘምፅኣ ሰበይቱ ምስኡ ልዕሊ 4 ዓመት ኣብ ዓዲ እንግሊዝ ዝገበረት፣ እሱ ካብ ገዛ ምስ ወፀ ምስ ካልእ ናይጀርያዊ ጸሊም ወዲ ከምዚ ትርእይዋ ዘለኹም ክትሰዓዓም ምስ ረኸባ ፖሊስ ጸዊዑ። ትኬት ክንቆርጸልኩም ናይ ኣየር መንገዲ። ፈተነ ይካየድ ኣሎ ማለት እዩ። ወዲ በሻሻ ኣብ ዘረብኡ እንታይ እዩ ዝብል? ናይ ኣባይ ጉዳይ ድሕሪ 1000 ዓመት እንድሕር ፈቲሕናዮ ናይ ኤርትራ ናይ 30 ዓመት ጉዳይ ስለ ዝኾነ ቀልጢፍና ክንፈትሖ እውይ ገብረ! ማመይን ባይረ! ኣታ ከመይ ኣለኻ? ኣታ ቤላ፣ ኣታ፣ ኣታ፣ ኣታ። ኣታ ነዊሕ ዓመት ኮይኑ ካብ ዘይንረአ። ኣታ። ሎንግ ታይም፣ ኣታ፣ ኣታ። ኣታ ማዘርካ ከመይ ኣሎ ኣታ? ቤላ ኣሎ፣ ኣታ፣ ኣታ፣ ኣታ። ኣታ ማዘርካ ከመይ ኣላ? ገለ ዓይነት ቤላ ኣላ፣ ኣታ፣ ኣታ፣ ኣታ። ኣታ ሲስተርካ ከመይ ኣላ? ኣታ። ዓይነይተን ኣታ። ኣታ ትርኤና ኣታ። ቤላ ኣለዋ፣ ኣታ፣ ኣታ፣ ኣታ። ኣታ ብራዘርካ ከ ከመይ ኣሎ ኣታ? ናይ ማታ። ኩሎም ኣታ። ቤላ ኣለዉ፣ ኣታ፣ ኣታ፣ ኣታ። ብምንታይ ደኣ መጺኻ? መገዲ ኣየር ስዑዲ። ትኬት መን ቆሪጽልካ? ሄራን ግዲ። ኣታ፣ ኣታ፣ ኣታ። ንስኻ ከ ብምንታይ መጺኻ? ኣታ፣ ኣታ፣ እንድያሞ ጥራሕ። ትኬት ክንቆርጸልኩም ናይ ኣየር መንገዲ ናብ ዝኾነ ሃገር ናብ ዝኾነ ዓዲ። ብሰማየ ሰማይ ክትበሩ ትደልዩ ትኬት ክንቆርጸልኩም ናብ ሄራር ደውሉ። ብዛዕባ ኤርትራ ክዛረብ ከሎ ብዛዕባ ቀይሕ ባሕርን ገለን ኤኒወይ ብዙሕ ተጻሒፉ ዝተዋህቦ ሃተፍተፍ ሰሚዕኩም ኣለኹም። ሕጂ ኩሉ ግዜ እዛ ኢትዮጵያ ትበሃል ሃገር ብፍላይ ካብቲ ኣብኡ ዝመጽእ ፖለቲካዊ ሓይሊ ኩሉ ግዜ ንኤርትራ ዘቕስን ኣይኮነን ማለት እዩ። ቅድሚ ሕጂ ሰበ ስልጣን ብደርጊ ሃይለ ስላሴ ብዙሕ ፈተነ ተኻይዱ እዩ ማለት እዩ። ሕጂ ድማ በዚ ወዲ በሻሻ ሓድሽ ፈተነ ይካየድ ኣሎ ማለት እዩ። ወዲ በሻሻ ኣብ ዘረብኡ እንታይ እዩ ዝብል? ናይ ኣባይ ጉዳይ ድሕሪ 1000 ዓመት እንድሕር ፈቲሕናዮ ናይ ኤርትራ ናይ 30 ዓመት ጉዳይ ስለ ዝኾነ ቀልጢፍና ክንፈትሖ ኢና ዝብል እዩ። ሕጂ እዚ ቆልዓ ወይ እዚ ቆልዓ ናይ በሻሻ እንታይ እዩ ዘይተረድኦ መሲልኩም? እቲ ደርግሲ ብኸመይና ኣፍንጭኡ ኣኹሪፍና ዚምባብወ ስፊርናዮ? ምናልባት ንደርጊ ከይዱ እንተዝውከሶ ሓሳብ እንተዝሓቶ ንመንግስቱ that would be fine። ምኽንያቱ ጽቡቕ ምኾነ ነይሩ። ፐርከ ንዕኡ እውን ሓገዝ እዩ። ነዚ ቆልዓ ዝመኽሮ ሰብ ይደሊ ኣሎ። ምናልባት ዋላ እቶም ብሽም ኤርትራውያን ምስኡ ሕግብግብ ዝብሉ ሰባት ኤርትራ ኣብ ክልተ መዓልቲ ክትኣትዋ ኢኻ፣ ኣብ ሰለስተ መዓልቲ ጉዳያ ክትዛዝሞ ኢኻ፣ ገለ ከምዚ ቀደም ዝብሎ ዝነበረ ሓደ ጋዜጠኛ መወፅ እንዳመወፅካ ክትኣትዋ ትኽእል ኢኻ ገለ ዝብል ጌጋ ሓበሬታ ዝህብዎ ዕሱባት ደቂ ሃገር እውን ክህልዉ ይኽእሉ እዮም። ሕጂ እዚ ወዲ እዚ ቆልዓ ብጣዕሚ ይድጋገ ዘሎ። ኤርትራውያን ንሃገርካ ንምክልኻል ናይ 60 ዓመት ተመክሮ ዘለና ህዝቢ ኢና። እዚኣ እታ ፈጺማ ዘይትጠፍኣና፣ እታ ኣብ ደምና ዘላ ነገር ተላ፣ ኣፈሙዝ ብረት ጌርካ ንጸላኢኻ ከመይ ጌርካ ጉንዱእ ዝተራጽሞ ናይ ነዊሕ ዓመት ተመክሮ ኣለና። እምበኣር ናብቲ ቀንዲ ነጥብና ክንከይድ፣ ንሕና ኤርትራውያን እንታይ ኢና ክንገብር ዘለና? ሓጻር እያ እቲኣ ነጥቢ። ንሕና ኤርትራውያን ፍልልይና ኣወጊድና ኣንጻር ዝኾነ ባዕዳዊ ወራር ክንምክት ጥራሕ እዩ ዘለና። ስለዚ ብጀካ መኸተ ካልእ ኣማራጺ የብልና። ሎሚ ጋጥም ጉድ ብጣዕሚ ኢኻ ትግረም። ባርቹ ዝበሃል ትግራዋይ ቲክቶከር ብዙሓት ፎሎወርስ ዘለዎ እዩ። ሎሚ ካብ ዓዲ ተመሪዑ ዘምፅኣ ሰበይቱ ምስኡ ልዕሊ 4 ዓመት ኣብ ዓዲ እንግሊዝ ዝገበረት፣ እሱ ካብ ገዛ ምስ ወፀ ምስ ካልእ ናይጀርያዊ ጸሊም ወዲ ከምዚ ትርእይዋ ዘለኹም ክትሰዓዓም ምስ ረኸባ ፖሊስ ጸዊዑ ንዕኦም ከትሕዞም እንከሎ ላይቭ ኣትዩ ድማ ነቲ ጉዳይ ብቐጥታ ከመሓላልፎ ውዒሉ። እስኪ ኢድ ብኢድ ብኻታ ኣይኮነን ክትሽርሙጢ፣ ኣቲ ኣብ ልዕሌኪ ትሽርሙጢ። ኣነ ጽቡቕ ዝገበርኩልኪ ንዓኺ ዓሰርተ ገለ ዓመት ንዓኺ እኮ ጥውር ነይረ ኣነ ቤተሰበይ ረሲዐ። ቤተሰበይ ሰልዲ ከይሰደድኩ ንቤተሰብኪ እኮ ዝሰደልኪ ነይረ። ረሲዕኽዮ? ከፊልክኒ 12,000። ኣጆኺ ኪዲ፣ ምስኡ ተሓቋቒፍኪ ጥራይ ኪዲ። ከፊልክኒ ኢኺ። ረኣይዎም ጥራይ ስኢልኩም በቃ። እዚኦም እዮም ክልቲኦም ሕጂ ንዑ ሒዛቶም። ኣጆኻ ሓወይ፣ ኣጆኻ፣ ኣጆኹም ኖርማል እዩ። ኣነ ነዚኣ ላዕሊ 30,000 ከፊለ ዘምፀኹዋ እየ፣ ተረዲእኩም? እዚኣ ግን ከምዚ ገይራትኒ። ድሕሪ ግዜ ክጉዳይ እኮ፣ ኦፍ ኮርስ ክጉዳይ። ሕጂ ከምዚ ዝብል ዘለኹ ስምዒታዊ ኮይነ ገልዓውዓው ኢለ። ጠለ ጸኒሓ፣ ተደቃ ዝጎደላ ነገር ኣይነበራን። ሽዋይነሽ ገዝኣ ሙሉእ እዩ። መጺኹም ረኣይዎ፣ ማንም ሰብ ይፈልጥ። ቤተሰባ በሊዖም ዘይፈልጡ ዝነበሩ ጥሩራት እዮም። ሕጂ በቃ ሙሉኣት ኮይኖም እዮም። ተረዲእኪ? ኩሉ ነገር ሰላም ነይሩ እዩ። እሳ ግን ካልእ ጀሚራ። ያ ተተጋግየ ንገሩኒ። ይጋገ እንድሕር ኣለኹ። ኣነ ይጋገ እየ፣ ተረዲእኩም? ጉድ እወ፣ እዚኣ ናይዚኣ ጉድ እኮ ይውዳእኒ እኮ። ትሕባእ ኮላ። ናበይ ክትሕብእ እሞ ኩሉ ስእልኺ ምሳይ እንድዩ። ምሳይ እንዲኺ 4 ዓመት ነቢርኪ። ኦኬ፣ ኦኬ፣ ኦኬ። ያ። ገለ ካብቲ ዝነበረ እዚ ዝረኣኹሞ ቪድዮ ኮይኑ፣ እቲ ምሉእ ትሕዝቶ ኣብቲ ዩቱብ ገይረልኩም ኣለኹ። እዚ ከምዚ ሓጺር ዝሰርሖ ነቶም ሓጺር ዜና ትደልዩ እዩ ማለት እዩ። ሓንቲ መልእኽቲ ከሕልፋ ዝደሊ ኣብዚኣ ግን፣ እዚ ሰብዚ ኣብ ስምዒት ኣትዩ ዝኾነ ምቕታል ገለ እንተዝፍጽም ነይሩ፣ ንዕኡ ምሓሰሞ እምበር ኣይምጠዓሞን። ብዙሓት ሰባት ኣብቲ ቦታ ኮመንት ኣቲኹም ዘይቀትላ ዘይቀትላ ትብሉ ነይርኩም እሞ፣ ብዝተኻእለ መጠን ከምዚታት ነገራት ምስ ዘጋጥም ተኽኢልካ ከምዚ ጌርካ ቪድዮ ጌርካ ከተጋልጽ ደኣ ኣለካ እምበር፣ ሓደራ ክትቀትልዎን የብልኩምን። ንጽባሕ ንግሆ ክትርእዩ ክትክእሉ ኣለኩም። ኣብ ምቕታል ወዲ ምቕታል ክትሓስቡ የብልኩምን። በቃ ስምዒትኩም፣ ቃንዛኹም፣ ሕማምኩም ጼርኩም ንጽባሕ ጥራይ ኢኹም ክትጥምቱ ዘለኩም ክብለኩም ይደሊ። ብሓፈሻ ሎሚ እኳ ብጓል ኣይትበል ብወዲ ትበል ትጥልመት በቃ በዚሑ እዩ። ብዙሕ ጥልመት ኢኻ ትርኢ። እግዚኣብሔር ካብ ጠላም ሰብ ይሓልወና የድሕነና። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። Nothing problem. Okay, I listen. can record, you know. Let me, They are cheating, let me you know, they are cheating. Okay, So let me she's my explain. wife, you know. I get that. Long Let time, me 10, 12 years, she's my wife, Let you know. Don't worry, don't worry. ራእይዋ፣ ራእይዋ፣ ተዛረቡ ስምዑ። Okay, ተዛረቢ፣ ተዛረቢ። No, no, she can't talk. Leave her, leave her, leave her alone. Leave her alone. Stay here. Leave her alone. She can't talk. Lucy. Wait, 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 wait. Lucy, Let come me over here with me. No, they are here. Come over here with me. Right, I'm trying to talk to you and explain things to you. No, no, I don't want to explain, man. I know everything. She can go now. Lucy. I'm fine now. ሎሚ ኣይኳንዶ፣ ኣይኳንዶ ብስጋኻ ሓፍትኻ ዘይኮነት ጓና ንሕዋትካ ኣብዚ ዘለናዮ ንነብሮ ዘለና ዘበን እኮ ቡልሽት ዘበን እኮ ኣይደቂ እያ። ቡልሽት ዘበን ጉዳይ በትግርኛ ክንገብር ቡልሽት ዘበን እዩ። ኣብዚ ዘለናዮ ኣብ ስደት ኮይና ከምዚ ዘኒጥና ክንሪኢና ዘሎ መዓት ገንዘብ፣ መዓት ገንዘብ እዩ ዘለና። ሕጂ ናትካ ናይ ገዛእ ርእስኻ ፕላን ከለካ ነዞም ኣብ ደገ ትቕመጡ እዩ ሕጂ ዘረባይ ምሳኹም ተረድካ ትብልዎ። Love yourself, motherfucker። ነብስኻ ፍቶ ዝብለካ ብኽስታይ ኣይኮነን። ተሪፍ እንድሕር ኣለካ ክትሕግዝ ትኽእል ኢኻ። ነብስኻ እስኻ እንዳሞትካ ግን ንሰብ ክትሕግዝ ኣይትፍቀድ። ምኽንያቱ ዋ ኣብ መቓብርካ ዝኣትወልካ የለን ጽባሕ ንግሆ። ሕጂ እስኻ ናትካ መደብ ኣነ ግርም ይብለን በቃ ናይ እዚኣ ሕጂ ኣብዛ ዓመት እዚኣ ከምዚኣ ክገብር እየ ጓል ትኹን ወዲ እታ ጓል ሕጂ ኣብዛ ዓመት እዚኣ በቃ ወርቀይ ክሽለም እየ ከምዚኣ ክገብር እየ ከምዚኣ ክገብር እየ ኢላ ናይ ገዛእ ርእሳ ፕላን ተውጽእ። ፕላን ናይ ገዛእ ርእሳ ወላ እቲ ወዲ ናይ ገዛእ ርእሱ ፕላን ኣውፅእ። ኣነ ኸዓ ከምዚኣ ከምዚኣ ክገብር እየ ሽዑ መስ ሓውኻ ድዩ ወዲ ሓትነኻ ድዩ ገለ መለኻ ንሊብያ ኸይድ ንሊብያ ኸይድ ሽዑ ናትካ ፕላን ገዲፍካ ብዛዕባ ህይወትካ ናትካ ፕላን ብዛዕባ ናትካ ፕላን ገዲፍካ ንዕኡ ተምፆ ምስ ኣምፀኻዮ ነዴኻ ማይ ውረደላ እንታይ ጌርክሉ ይብለካ። ሰዋት ሰዋት ኢኹም ማዕረ ክንድዝሲ ንሰብሲ ንስኻ ሞይትካ ኣነ እንዳሞትኩ ንሰብ ክስታይ ይገብሮ ኣነ እንዳሞትኩ መጀመርያ I love myself ነብሰይ እየ ዘኽብር። ኣነ ምስ ነበርኩ እየ ከዓ ንዕኦም ከንብሮም ዝኽእል። ኣነ እንዳሞትኩ ግን ኣነ ካብ መደባተይ እንዳወፀኹ ኣነ መደባተይ እንዳፍረስኩ መደበይ ኣፍሪሰ ንሓወይ ኣሐጉዘን እዩ። መን ይሱ መን ይሱ ደባለቀች በእርሷና በቂጣ የምትፈሳ ፈሳ እከክ አታፍሪ። ሙተሻል እኮ አሁን ሙተሻል፣ አንቺ ሙተሻል። ቃል ኪዳን የሚያክል ስታፈርሲ ሙተሻል አንቺ ቦዘኔ በዝባዛ ሀጠራዊ ሀጠራዎች የዓለም ሀጠራዊ የሆነች ቂንጥራ አናትሽ ነበረ በእንትን መዝጋት እሞ ከነዚህ ከእንደዚህ ሆሞ ዶሞ የሚሉ ከጅቦች ጋር እከክ። ስለዚህ ቂጥሽ ሰፍቷል አንቺ። በቃ እኛ መነጋገሪያ ስናገኝ አክቲቪስት ነን እንናገራለን። ምን አለብን? ምን ችግር አለብን? አይደለ? ኢትዮጵያውያን ጓደኞች እኛ እንናገራለን። ራሱ የቤቱ ምስጢር እዚህ አውጥቶ የሚዘረግፍ ቶፒክ ነው የምናደርገው። ስለዚህ አንተ የሽባ ሽባ ነህ። በቃ ቅዘናም ፈጥራ። እንታ ጓል መቐለ ስለ ወዲ መቐለ ግን ኣስመራ ውላድ ኣስመራ ዕባዮ። እሳ ለድያ ጓል መቐለ። ኣስመራ ውላድ እያ እምበይ እሳ ጓል ሸራሮ እያ። እሱ ወዲ መቐለ እዩ። ግን ክልቲኦም ኣስመራ እዮም ዓብዮም። ካብ ኣስመራ ጀሚሮም እዮም ፍቕሪ ዝጀመሩ። ባዕልና ክነግረክን እንታይ ሰብኣየ እንዲ ነይሩ ሚስጥሩ ገሊኡ ዶ ዝፍዝፍ ከብለልክን እዩ ናባዕለይ እንዲ ነይሩ ክነግረክን እዩ። ቆላ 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 ምትሓሚተ መስቃኽን እኮ መግንይዎ። ክነግረክን እዩ ደ ምትሓሚተይ ኣስመሪኖ ኣስመሪኖ ክጫወት ኸዚ ድማ ትሕሾ። ኣስመሪኖ ኣስመሪኖ ክጫወት እባ ናይጄርያ ፉፉፉፉ። ማምና ክረምቲ በለስ ፉፉፉፉ ቢሉ ሓዲጉዋ እዚ ናይጄርያ ተገኒ ኣቤት ተበካዕኹ ፈራሕኩ ምትሓሚተይ። ምትሓሚተይ ኣይ ቪድዮ ዶ ምፃይ ቪድዮ መውፃ። በዓል ገዛይ ማ ይኸደይ ስራሕ እኒኦ እዩ ኸዚ ዝለዋዕሉ ሻወር ሓዳረይ ከይተበትናኒ መድሓኒት ደጋ። መድሓኒት ብስሩ ረአየኒ ለሎ መዓልቲ ኣንበሳታት ረአየኒ ንዕነ መብቪድዮ ፃ። ኣይፀንሕነ ክኸደል እዩ እዚ እሞ ማርያም ንሕፀውሎ ይደገ ሰብ ቆፂሩ ክኸድ እዩ ፅንሕነ ሱቆላ ሜድካ ገብር ክመፅእ እዩ። ኣይ እኒኣ ከዓ ሓድሻ እየ ረግመ። ዝመስል እባ ገለባል የኮነ ማለት እዩ። ወዲያው ምስ መፀት መጀመርያ ቅድሚ ምውሳድኩም ናብ ኣፍሪካ ከይድኩም ተጥንስዎ። ኖ ኖ መድሓኒተይ፣ ቀዳማይ ነገር ክወስዱ ተኮይኖም ካብ ዓዲ ዓረብ ናይ መጀመርያ። ንዕነ ክነግረክን ዓዲ ዓረብ ለንደ ሽግር እዮ ስቆላ ሃመ ይኮነት ሃመለ ይኮነ ኣነ ንዓዲ ኣነ ዓዲ ዓረብ ንኸደ ዝበፂሓ ልመፀት ጓል ከምዚ ትገብር ይመስለኒ። ኖ ኖ ኖ፣ ህንደይ ነገር እኒአ ሕዳጋ ኢለ ህንደይ ብገዞ ህንደይ ታሪክ እኒአ እንታይ ዓዲ ዓረብ ነፃነት ስለለይብላ ድዩ ኣብ ልዕሊ ነፃነት ለይብላ። ዓዲ ዓረብ ዘላሲ ብዙሕ ሓዳር ብዙሕ እንትን ምናምን ሰል ትደልሲ ከምዚ ትገብር ይመስለኒ። ጓል ኣንስተይቲ ዕድል ተረኺባ ዓዲ ዓረብ ትንበር ዓዲ መንደኾን ትንበር ዕድል ተግንያ ዝሓሰወቶ ተሃልዋ። ኣረ ካብ ኢትዮጵያማ ብጣዕሚ ኣፈላላይ እኒኦ። ከዚ ዓዲ ዓረብ ኮይነ ትጅንጅን ተለውና ኣብ ኢትዮጵያ ለላ ትጅንጅን ተለው ኣብ ኢትዮጵያ ለላ ቀጥታ ገንዘቦምና ገንዘቦም ጥራሕ እያ ትደሊ። ማርያምን ብርግጠኝነት ልናገሮ ነገር ትትኾን ኣብ ኢትዮጵያ ለላ ሓንቲ ጓል ትጅንጅን ተለው ናይ ስደት ናይ ስቃይ ናይ ምንም ፀገም ስለለይ ዝፈልጦ ቀጥታና ቀጥታ እንድሕር ሪኣቶ ደስ ዘይበላ ገንዘብ እያ ትሓስብ። ዓዲ ዓረብ ዝነበረት ግን ማርያምን ምክንያቱ በተለይ ነዊሕ ዓመታት ሰብ ስርሐት ሓዳር ቆልዓ መንዓ ምናምን ስለ ትደሊ ናብ ሓዳር እያ ትሓስብ። ኣምላኽ ንዑ በቃ ኣኽለካ ኢልዎ። ምሽኪና ሓጎፅቆፅ ክብል ንግሆ ተሲኡ ንሱ ሓፂቡ ይወፍር ናብ ስርሑ፣ ንሳ ኸኒ ነብሳ ተሓፂባ ናብ ናይጀርያ ትኸይድ። ናብ ስራሕ ክንዲ ትወፍር ወይ ናብ ትምህርቲ ክንዲ ትኸይድ ነብሳ ተሓፂባ ናብ ናይጀርያ ትኸይድ። ንግሆ ገስጊሳ ኣብ ገዛ ናይጀርያ ትኸይድ። ፍቕሪ ኢላ ፍቕሪ፣ ፍቕሪ ከም ዝበሃል የለን። ፍቕሪ ዝበሃል የለን። ሕጂ ግዜ ቀዳይ ነገር ፍቕሪ ዶ ገለ መል ኣይትበላ። ፍቕሪ ምዘይ መወስብትኻ፣ ፍቕሪ ምዘይ ብሄርካ፣ ፍቕሪ ምዘይ እምነትካ፣ ፍቕሪ ዝበሃል የለን። ሓሶት እዚ ኣምላኽ ኣይፈትዎን እዩ። ምስ ሓውኻ እዩ ፍቕሪ፣ ምስ ሓብትኻ እዩ ፍቕሪ። ምዘይ ትፈልጦ ፍቕሪ፣ ፍቕሪ እንታይ ፍቕሪ? መሸኒት ደለ ምባል ሕሸኪ ወለደይ ማዕረ ኣይፍቁረን እየ፣ ግን መሸኒት ኣለዎ። በቃ ብመሸኒት ክሐጉሰኒ መሸኒት ገር ከእትወለይ ደሊ ትብሊ ሓፀር ዘዝገብታ። ሰላም ጽቡቓት። እዛ ቪድዮ ብዛዕባ እዚ ናይዚ ናይ ናይጀርያዊ ወዲ ገዲፋቶ ዝኸደት ትርኢ እያ። ኣይ ቲንክ ትግራወይቲ እያ፣ ትግራዎት እዮም መስለኒ፣ ኤርትራውያን ኣይኮኑን። ግን ብዛዕባ ቺቲን ዝምልከት ኣብኡ ከለኹ ንእሽተይ ነገር ክብል ስለ ዘለኹ እየ። ከም ጓል ኣንስተይቲ ኣብ ልዕሊ በዓል ሓዳርኪ ቺት ትገብሪ ተሊኺ ንነብስኺ ኣብ ዝኸፍአ ሓደጋ ክትእትውያ ዘለኺ። ኣንፎርቹነትሊ ደቂ ተባዕትዮ ኣብ ታሪኽ ኣብ ሂስትሪ ሕጂ እውን ብዙሕ ግዜ ቺት ትገብሩ እዮም። ኣብ ልዕሊ ሰበይቶም ቺት ትገብሩ፣ ኣብ ልዕሊ ሰበይቶም ይወልዱ። ደቂ ኣንስትዮ እውን ዳጋ ኦልሞስት 50-50 ኮነ ኦልሞስት 50-50፣ ግን ደቂ ኣንስትዮ ክሓብኦ ጽቡቅ ገይረን ይኽእላ ዝብል መጽናዕቲ ኣሎ። ናይ ኤሮፓውያን መጽናዕቲ ክኸውን ይኽእል እዩ። ንሕና ንዓና ኤርትራውያን ሓበሻ ኣይውክለናን እዩ እቲ ዘሎ መጽናዕቲ ናይ ዓለም። ኣብ ናይ ኤሮፓውያን ዝተገበረ መጽናዕቲ ግን ዳርጋ 50-50 እዮም ቺት ትገብሩ። ኣብ ናህና ግን ጓል ኣንስተይቲ ቺት ክትገብር ኖርማል ኣይኮነን። ኣብ ልዕሊኡ ኣብ ሓደጋ ንህይወት ክኽእቱ ዝኽእል ነገር እዩ። ምክንያቱ እቲ ሰብ ልቡ ምስ ተሰበረ ኣብታ ንእሽተይ ሰከንታት ኣብ ከምኡ ክረኽበኪ ከሎ እንታይ ኣይገብርን ኣይክፈልጥን ይኽእል እዩ። ሶ ከም ጓል ኣንስተይቲ ኣብ ልዕሊ ሓዳርኪ ምስ ካልእ ሰብኣይ ክትከዲ ከለኺ ንህይወትኪ ባዕልኺ ኣብ ሓደጋ ኢኺ ክትእትውያ ዘለኺ። ነቲ ሰብ እንድሕር ደኣ ዘይትደልይዮ ኮንኪ፣ ኣነ እንታይ ይብል መሲልኪ፣ ኣምላኽ ዝፈትዎ፣ መሬት ዝፈትዎ፣ ኣግሂድካ ንዕኡ ከም ዘይትደልዮ፣ ምስኡ ከም ክኸውን ከም ዘይትደሊ ነጊርካ ምስ ወዳእኻ ሽዑ ድልየትካ ትገብር። ተደይኮነ ኢማጅን ልቢ ሰብ ኢኻ ትሰብር ዘለኻ፣ ሰብ ኢኻ ትሓስብ ዘለኻ። ማንም ሰብ ኣነ በዛ ነፍሰይ ኣብ ልዕሊ ቺት ትገብረለይ ወዲ ኣይደልን እየ። Why do you think it's okay for you to do that? So እንተ ክኢልና ነተን ንኣሽቱ ኣሕዋተይ እዚ ኖርማል ኣይኮነን፣ ነብስኻ ኢኻ ኣብ ሓደጋ ዝእቱ እዩ። ሳምታይምስ ፍትሕ ግዜ ክወስድ ይኽእል እዩ። ምስ ተፈላለኻ ምስቲ ሰብ 5 6 ዓመት ገለገሊኦም ኣብ ህልኽ ኣትዮም 10 ዓመት ክፋትሑ ዝፀንሑ ኣለዉ። እንድሕር ደኣ ከምኡ ኮይኑ ግን ሊጋሊ ብመንግስቲ ሰፕሬት ምስ ገበርኪ ወይ ሰፕሬት ምስ ገበርካ ድሌትካ ክትገብር ትኽእል ኢኻ። ተመዋዳት እዚ ኩላይ ንዓኹም እዩ ዝምልከት። ክንደይ ደቂ ኣንስትዮ እውን ኣለዋ ወፂአን ስለ ዘይዛረባ እምበር ተመሪዐን ኣምፂአንኦም ኣብዚ ገዲፎመን ዝኸዱ ቺት ዝገብሮን ኣነ ዝፈልጠን ኣለዋ። ሕጂ ግድን ናይ ጓል ናይ ወድን ኣይኮነን እቲ ነገር ኩሉ። ቺቲን ዘበለ ቺቲን መብዛሕትኡ ግዜ ኣብ ናህና ኮሚኒቲ ኣብ ደቂ ተባዕትዮ እዩ ዝብል። ሶ እቲ ቺቲን ንሕና ስለ ዘይንቐትል ንሕና ስለ ዘይንሃርም ሸለል ኢልካ ክሕለፍ ዘለዎ ነገር ኣይኮነን። ቺቲን ማለት ንሓደ ሰብ ዝኣመነካ ልቡ ዝሃበካ ሰብ፣ ሰብኣየይ ናተይ ዝበለካ ወይ ሰበይተይ ናተይ ዝበለኪ ልቡ ትሰብር ኣለኺ ማለት እዩ። እዚ ከዓ ናይ ሞራል ነገር እዩ። ካብ ከምዚ ክትገብር ነቲ ሰብ ኣነ ኣይደልየካን እየ ምሳኻ ክኸውን ኣይደልን ኢልካ ክትከይድ ይሓይሽ በሃሊት እየ። እስኻትክን ከዓ ተጠንቀቓ። ናይ ብሓቂ ድብለኪ ጓል ኣንስተይቲ ኮንኪ ቺት ትገብሪ ተሊኺ ብሕልፊ ሰብኣይኪ ሓበሻ ተኮይኑ you have to be careful because it could be in danger። ብዙሓት ደቂ ኣንስትዮ ኣለዋ ብከምዚ ዝተቐተላ። Be careful ፅቡቃት። Okay, take care። እንታይ ዓይነት ርድኢት እዩ ዘለኩም? ኣነ ብናተይ ክገልጾ እንድሕር ኮይነ፣ ኣዝዩ ሓላፍነት ዘሰክም፣ ክትሃንጾ ብዙሕ ጻዕሪ ዝወስድ፣ ከተፍርሶ ደቃይቕ ዝኣኽለካ፣ ክትመልሶ ወይ ድማ ናብ ንቡር ኣዝዩ ጸቢብ፣ እንተኾነ እውን ከም ቀደሙ ዘይቅጽል እዩ። ኣብ እምነት ኩላትና ዝተፈላለየ ዓይነት ርድኢት ክህልወና ክእል እዩ። ኣነ ግን ከምቲ ዝበልክዎ ኣዝዩ ሓላፍነት ዘሰክም እዩ። በንጻሩ ብሸለልትነት ዝርእይዎ ሰባት ኣለዉ እዮም። ስለዚ ጥንቃቐ ዝሓተና፣ ሓደ ሰብ ኣካይድኡ ወይ ድማ ኣብ እምነት ሸለልትነት ዘርኢ እንድሕር ርኢኹም ክትጥንቀቑ ይግባእ እዩ። ምክንያቱ ናይ እምነት ፈተነ ኣዝዩ ኣዝዩ ከቢድ ከቢድ ቃንዛ ዘሎ። ንኣብነት መሓዙትና፣ የዕሩኽትና፣ ቀረብትና ብዘየገድስ ዝኣምኑና ኣለዉ። ብናተይ ክዛረብ ድሕር ኮይነ ዝኣምኑኒ ሰባት ኣለዉ። ከሽክዖም ወይ ድማ ከደናግሮም ቀሊል እዩ፣ ምክንያቱ ስለ ዝኣምኑኒ። እዚ ውሳነ እዚ ክውስኖ ከለኹ ግን ነዞም ሰባት እዚኦም ክኸስሮም ምዃነይ ይፈልጥ እየ። እዞም ሰባት እዚኦም ዘየገድሱኒ ወይ ድማ ቀጽነት ምስኦም እንድሕር ደኣ ዘየገድሰኒ ኮይኑ ክፍጽሞ እየ። ከረዳእኩም ደልየ፣ እምነት ኣዝዩ ከቢድ ዝገብሮ ሓላፍነት ስለ ዝሓትት እዩ። ምናልባት ከይተረዳእና ወይ ድማ ዘይሓሰብናዮ ነገር ጌጋ ክንፍጽም ንኽእል ኢና። እዚ ግን እቲ ግዳይ ዝኸውን ዘሎ ስለ ዝርድኦ ብዙሕ መግለጺ እውን ኣየድልየካን እዩ። መወዳእታ ክብሎ ዝደሊ፣ ናይ እምነት ነገር ተጠንቂቕካ ይጥንቀቕ እኳ ተዘይኮነ ናይ ካልእ ሰብ ክትቆጻጸር ኣይትኽእልን። ንስኻ ግን ኣብ እምነት ዘለዎም ኣረዳድኣ ርኢኻ ሸለልትነት ዘለዎም እንድሕር ኮይኖም ዝያዳ ነብስኻ ትከላኸል። ሓንቲ ተፍቅራን ትፈትዋን ሰብ ምናልባት ፍቕሪ ብዝኣዘዞ መንገዲ ኣሎ። ቀና ገብረካ እዩ ፍቕሪ ብዘይቀልዓለም። ቀና ክገብረካ ከሎ ምስ ካልእ ወዲ ክትሪኣ ኣይደልን እያ። ምስ ካልእ ወዲ ኣብ ትሪእሉ ኣጋጣሚታት ከኣ ዘይንቡር ስሜት ኣብ ኣእምሮኻ ይቕልቀል እዮም። ተቋያቋይ፣ ተጻራፋይ ኣብ ገለ ኣጋጣሚ። ግን ኣነ እንታይ እየ ማዕዳን ምኽርን ክልግሰለን ዝደሊ፣ ካብ ደቂ ጀሚርካ ዋልደይ ወሊደ ዘለኹ ኣበይ ኢኻ ተቐምጦ ዘለኻ? እቲ ፍቕሪ ዘኽፍለካ ዋጋ ካልእ እዩ፣ እቲ ንሓዳር ዝግባእ ነገር ከኣ ካልእ እዩ። ስለዚ ፍቕሪ ከተፍቅር ጸገም የብሉን፣ ግን ፍቕሪ ብዝመስል መንገዲ፣ ሰላም ብዝመስል መንገዲ ኣብ ውሽጥኻ ሰላም ዘይህብ ነገር እንድሕር ተእቱ ኣሊኻ ግን ኩሉ ግዜ ተጠቃሚ ናይ ጣዕሳ፣ ናይ ምጭናቕ፣ ናይ ምሕራቕ፣ ናይ ተስፋ ምቑራጽ ኣሎ። ብዙሕ ነገር ክሳብ ሶሳይቲ ክሳብ ነብሰ ቅትለት ትበጽሕ ፍጻሜታት እውን ኣብ ገለ ኣጋጣሚታት ትርኢ ኢኻ። ፍቕሪ ክሳብ ክንደይ ዋጋ ከም ዘኽፍለካ ንምርዳእ እዩ። እቲ ዳሕረዋይ ምስ ኣብ ፍቕሪ ዝጽመድ ሰብ ብጣዕሚ ኣብ ጥርጣረን ስግኣትን ዝተሓጽረ እዩ። ሕጂ በደል ንምንታይ ይህሉ? ፍቕሪ ትለጋገስ ትኽእል ኢኻ፣ ሓልዮት ትለጋገስ ትኽእል ኢኻ፣ ኩሉ ነገር ክትከውን ትኽእል ኢኻ። በደል ንምንታይ ኣብ ቅድሚት ዝቕመጥ?